ሕጂ ፓልቶክ ክንከፍት ተኮይና ኣብ ላፕቶፕ ማለት እዩ። እንታይ ንገብር? ኣብ ፓልቶክ መሰንጀር ትብል ንኸፍት ማለት እዩ። እዚኣ ፓልቶክ መሰንጀር ሰርች ንብል ማለት እዩ። ፓልቶክ መሰንጀር። እዚኣ ማለት እዩ ፓልቶክ መሰንጀር። ሕጂ መጀመርታ እንድሕር ደኣኒ ዳውንሎድ ዘይገበርና እንተኮይና ማለት እዩ። ሕጂ እዚኣ ምስ ኣተና ኣብዚኣ ኒክኔም፣ ፓስወርድ፣ ኢሜይል ትብል ኣላ ምሽ? ኣብዚኣ ንመርጽ ዝኾነት ማለት እዩ። ዝኾነ ኒክኔም ማለት ሳጓ ማለት እዩ። ኣደም 12 ወላ ንበል ማለት እዩ። ሕጂ እዚ ተታሒዙ ስለ ዝኾነ ሕጂ ኣደን 124 ገለ ትብለኒ ኣላ፣ ባዕላ ትበኒ ኣላ ማለት እዩ። ተታሒዙ ኣይተሕልፈካን እያ። ሕጂ ኣደን 12 ኢለ ምሽ ነይረ፣ ተታሒዙ እዩ ማለት እዩ። ስለዚ ካብዚአን ምረጽ እምበር እዚኣ ተታሒዛ እያ ትብለኒ ኣላ ማለት እዩ። ኣደን 12/4 ንብል። ሽዑ ፓስወርድ ትገብር ማለት እዩ። ሕጂ ፓስወርድ ከዓኒ ሕግታት ኣለዎ። ካፒታል ሌተር ፍቀድ እዩ፣ ስሞል ሌተር፣ ቁጽርታት ፍቀድ እዩ ማለት እዩ። ሕጂ ክጠፍኣካ የብላን ማለት እዩ። ሕጂ ናተይ ስትሮንግ ኮይና ኣላ ማለት እዩ። ሽዑ ኢሜይልካ ሕጂ ኢሜይል ከዓ ተእትወላ። ሽዑ ሳይን ኣፕ ኤንድ ኢንስቶል ፓልቶክ ትብላ ማለት እዩ። ሕጂ ብዚ እንታይ ትገብራ? ዳውንሎድ ትገብረላ። ዳውንሎድ ምስ ገበረቶ ክትውድያ እዛ ትዘውር ዘላ ንሪኣ ኣለና። ሕጂ ናተይ ማክ እያ፣ ዊንዶውስ ተኮይኑ ናትኩም ከዓኒ ዳርጋ ዘ ሴም ዓይነት እያ። ኣብቲ ዳውንሎድ ዝብል ፎልደር ንረኽቦ ንኽእል ኢና። ሕጂ ኣብዚኣ ስለ ዘላ እንታይ ንገብራ? ወይ ዳብል ክሊክ ክገብራ ነዚኣ ከለኹ ወይ ከዓ ከለኹ ኦፕን ኢልካ ሕጂ እዚኣ ትኸፍተላ ማለት እዩ። ምስ ከፈተቶ ሕጂ ናተይ ግን ኦረዲ ኢንስቶል ገይረ ስለ ዘለኹ ዝኾነ ጸገም ከምጽእ ይኽእል እዩ ማለት እዩ። ካልኣይ ኢንስቶል ክገብሮ ትደሊ ዲኻ ገለ ክብለኒ እዩ ማለት እዩ። ሕጂ ዳብል ክሊክ ምስ ገበርናያ ገና ኣይወደትን ዘላ፣ ንጽበያ ማለት እዩ። ሕጂ እዚኣ ኣብ ኮምፒውተር እየ ዘርእየኩም ዘለኹ። ኣብ ኮምፒውተር ከመይ ጌርካ ኢንስቶል ትገብራ ማለት እዩ። እታ ዌብሳይት ነጊረኩም ኣለኹ፣ ፓልቶክ መሰንጀር ኢልካ ሰርች እንተጌርካ ኣርእየኩም ኣለኹ ማለት እዩ። ሕጂ እዚ ሕጂ ናብ ኣፕሊኬሽን ንክሰዶ ማለት እዩ። ኦረዲ ናተይ ግን ኣሎ ማለት እዩ። ኢንስቶል ገይረ እየ። ሕጂ እዚኣ ማክ ተኮይኑ ከምዚ ጌርካ ክሊክ ጌርካ ኣብዚ ተእትዋ ማለት እዩ። ናብቲ ኣፕሊኬሽን ንክኾነልካ ማለት እዩ። ሽዑ ኣብቲ ኣፕሊኬሽንካ ኣላ ማለት እዩ። ፓልቶክ ተልካ ሕጂ ትረኽቦ ፓልቶክ እዚ ማለት እዩ። ሕጂ ኣነ ከፊተ ኣለኹ ማለት እዩ። እዚ ደቂ ኣርባዕተ ኮረሰና ዝግትብል እዚኣ ናትና ሩም ማለት እዩ። ከፊተ ኣለኹ ማለት እዩ። ስለዚ እዚኣ ማለት እዩ። እዚኣ ክንረኽባ እንተኮይንና ከዓኒ ኣብ ኣፍሪካ ከይድና ኣብዚ ኦል ሩምስ ዘሎ ኣፍሪካ ኣብዚ ኣፍሪካ ንኸይድ ኤረትርያ፣ ኣፍሪካ ኤረትርያ፣ ኣፍሪካ ኤረትርያ እንተልና ኣብዚ ደቂ ኣርባዕተ ወረሰና ዝግትብል ኣላ ማለት እዩ። ሽዑ ዳሴት ናይ ላፕቶፕ ኣብ ላፕቶፕ ተኮይኑ ወይ ኮምፒውተር ከምዚኣ ማለት እዩ። ኣብ ሞባይል ከዓኒ ኣብቲ ኣፕ ስቶር ከይድና ከምዚኣ ምሻላ ኣፕ ስቶር ናይ ዝኾነት ሞባይል ኣብኡ ከይድና እንታይ ንገብር? ኣብቲ ሰርች ማለት እዩ። ኣብዚ ሰርች ምሻሎ ናይ ሞባይልና ኣብኣ ፓልቶክ ንብል። ፓልቶክ እንድሕር ሰርች ኢልናያ ምናልባሽ ያ ሞባይል ደሓን ፈትኗ ፓልቶክ ትብል እንተ ሰርች እንተጌርካ ኣብቲ ኣፕ ስቶር ማለት እዩ ተምጻልካ እያ። ፓልቶክ ግሩፕ ቪድዮ ቻት ትብል ዳውንሎድ ትገብራ ንሳ። ልክዕ ከምኣ ከዓኒ ኢሜይልን ፓስወርድን ክትሓተካ እያ። እቲ ኒክኔምካ ተእትወላ፣ ፓስወርድካ፣ ኢሜይልካ። ናብ ኢሜይልካ ከይድካ ግን ሕጂ ዝሰዱልካ ስለ ዝኾነ ኢሜይል፣ ናብቲ ኢሜይል ከይድካ ከዓኒ ኮንፊርም ክትገብሮ ኣለካ ኢሜይልካ ማለት እዩ። ኣብዚ ሕጂ ሰዲዶምለይ ኣለዉ ማለት እዩ። ፍሮም ፓልቶክ ይመፀካ። ቬሪፋይ ዩር ኢሜይል፣ ኢሜይል ሕጂ ቬሪፋይ ትገብሮ ማለት እዩ። ሕጂ ኦፐን ፓልቶክ ተልካዮ ኦፐን ይኸፍተልካ ማለት እዩ። ከምዚኣ ትመስል። ዝኾነ ሕቶ ተልዩ ጽሓፉለይ። ያ፣ ኖ ፕሮብለም። ኣብዚ ሕጂ ድሕሪ ዳ ኣውሪድናያ ኣብ ፓልቶክ ኣቲና፣ ኣብዚ ሩምስ ተኣቲና፣ ኣብዚ ኣላ ማለት እዩ። ኣብ ኤሪትሪያ ኢልና እንተኣቲና፣ ኤሪትሪያ ኢልና እንተኣቲና ኣብዚ ኣላ ደቂ ኣርባዕተ ፈረስና እስኪ። ኣብዚ ኦል ሩምስ ዝብል ማለት እዩ። ስለዚ ከምዚኣ ትመስል። እዚኣ እንተውሪድናያ እዛ ፓልቶክ መሰንጀር ወላ ሓንቲ ንረኽባ ኢና። ኣብዚ ኦል ሩምስ ኣቲና፣ ኣብ ኤሪትሪያ እንተኣቲና፣ ንስት ኤሪትሪያ ኣብዚ ደቂ ኣርባዕተ ፈረስና ዝግ ትብል ኣላ ማለት እዩ። ስለዚ እዚኣ ትመስል።